ኤርትራ መትከላት አህጉራዊ ሕጊ ዝመሰረቱ ሰላምን ብልጽግናን ዞባናን ምርግጋጽ ከይተሓለለት ከም እትሰርሕ አረጋጊጻ ብስም ህላወን ምትእትታውን ሓይልታት ምክልኻል ኤርትራ ኣብ ክልል ትግራይ ተሳቢቡ ኣብ ልዕሊ ኤርትራ ክቐርብ ዝጸንሐን የሓሶት ጸልምታት ካብ ሓቂ ዝረሓቐ ምዃኑን ሓይልታት ምክልኻል ኤርትራ ኣብ ውሽጢ እቲ ብኣህጉራዊ ሕግታት ዝተነጸረ ዶባቱ ከም ዝርከብን ሚኒስተር ዜና ኣቶ የማነ ገረመስቀል ኣነጺሩ ሚኒስተር የማነ ኣብ ናይ ኤክስ ሕሳቡ ኣብ ዝገለጾ ኣብ ቀርኒ ኣፍሪቃ ዘቤታውን ኣብ መንጎ ሃገራትን ግርጭታት ጠጠው ንምባል ዞባና ድምፂ ጥይት ዘይስማዓሉ ንምግባሩን ሓሊንካ ምቅላስ ዝተወሃሃደ ተወፋይነት ዘድልዮ ዕማም እኳ እንተኾነ ላህመታውን ዘይብሱለን ጸብጻባትን ክስታትን ሓደ ካብ ቀንዲ መሳርሒ ግዳማዊ ምትእትታው ኮይኑ ከም ዘሎ ኣነጺሩ ሰራዊት ኤርትራ ኣብ መሬት ልኡላዊ ዶባት ሃገሮም ከም ዝርከቡ ኤርትራን ስምምዕ ሰላም ፕሪቶሪያ ናይ ምዝራግ ድሌት ከም ዘይብላ ኣብ መንጎ ዝተፈላለዩ ኣብ ውሽጢ ሕወሓት ዘለዉ ፖለቲካውያን ጉጅለታት ዘሎ ምግምማዕ ናይ ምግዳድ ሸውሃት ከም ዘይብላ ብወገን ኢትዮጵያ ብዛዕባ ኣፍ ደገ ባሕሪ ዝጋዋሕ ዘሎ ንኩናት ዝቕስቅስ መግለጺታት ጠንቂ ምትፍናን ይኸውን ከም ዘሎን ክኹነን ከም ዝግባእን ደጊሙ ኣነጺሩ ከም ዝፍለጥ ንህላወ ሰራዊት ኤርትራ ኣብ ክልል ትግራይ ኣመልኪቶም ክወሃቡ ዝጸንሑ ናይ ሓሶት መግለጺታት ሎሚ ዝጀመሩ ከም ዘይኮኑ ብዙሓት ይትንትኑ ድሕሪ ምብቃዕ ኩናት ትግራይን ብቐንዱ ድማ ንስምምዕ ሰላም ፕሪቶሪያ ተኸቲሉ ክደጋገም ዝጸንሐ ጸለመታት ሰራዊት ኤርትራ ኣብ ውሽጢ መሬት ኢትዮጵያ ኣለዉ ሰራዊት ኤርትራ ገበን አንጻር ሰብኣውነት ፈጺሙ ዝብል ይርከብዎም እዚ ብገለ ሰበስልጣን መንግስቲ ናይ መጽናዕቲ ማእከላትን ማዕከናት ዜናን ኣብ ገለገለ ድማ ብስም ኣህጉራውያን ጉዳበታት ተመኻኒ ክቐርብ ዝጸንሐ ጸለመ ንኤርትራ ከምቲ ልሙድ ተሰካሚት ዕዳ ናይቲ ብሰንኪ ዕንደራ ፖለቲከኛታት ኢትዮጵያ ዘጋጠመ ኩሉ መዳያዊ ዕንወት ኣብ ልዕሊ ክልል ትግራይ ንምግባራ ዝዓለመ ከም ዝኾነ ብዙሓት ይትንትኑ እዚ ንነዊሕ ዝጠመተ ናይ ተጻብኦ ወፍሪ ቀንዲ መሳርሒታቱ ኣህጉራውያን ውድባትን ዓለም ለኻውያን ማዕከናት ዜናን ምዃነን ይፍለጥ ኣዲስ ስታንዳርድ ዝተባህለ ኣህጉራዊ ማዕከን ዜና ንኣብነት ኣብ ዓመት 2024 ኣትሒዙ ብጻዕቂ ምስ ህላወ ሰራዊት ምክልኻል ኤርትራ ኣብ ውሽጢ መሬት ትግራይ ጸለመን ገበንን ምግሃ ሰብኣዊ መሰላት ኣብ ልዕሊ ህዝቢ ኢሮብ ብሓይልታት ምክልኻል ኤርትራ ኣሳቢቡ ብዙሕ ናይ ሓሶት ዓንቀጻት ጽሒፉ እዩ ብስም ምብጻሕ ጉጅለቱ ቆጻጸርቲ ኣፍሪቃዊ ሕብረት ናይቲ ኣብ ትሕቲ ዳርጋ ሙሉእ ምቁጽጻር ሰራዊት ኤርትራ ዘሎ ከባቢታት ጉለ መካዳን ዛላምበሳን ዘስፈሮ ዜናዊ ጸብጻብ ምጥቃስ ይከኣል ሙሉእ ትሕዝቶ ናይቲ ጸብጻብ ንህላወ ሰራዊት ኤርትራ ኣብ ውሽጢ መሬት ትግራይ ዝድግፍ ይኽእል ብዝተባህለ ኣህጉራዊ ተዓዘብቲ ብዓይኖም ተዓዚቦሞ ዝተባህለ ናይ ሓሶት ጭብጥታት ዝተመልአ እዩ ኣህጉራዊ መጽሔት ፎሬን ፖሊሲ ብወገኑ እዚ ናይ ምጡቓስ ንጥፈታት ዘነጸረ ትሕዝቶ ኣብ ቀረባ ግዜ ኣብ ገጻቱ ኣስፊሩ ንረኽቦ እዚ መጽሔት ቀጺሉ ዝመጽእ ኩናት ኤርትራን ኢትዮጵያን ደው ይበል ኣብ ትሕቲ ዝብል ኣርእስቲ ኣፍሪቃዊ ሕብረት ሃገራት ጋልፍን ሃገራት ምዕራብን ነዚ ኣብ መንጎ ኤርትራን ኢትዮጵያን ዝኸይድ ዘሎ ወተሃደራዊ ኩነታት ንምግታእ ቀጣዊ ምትእትታው ክገብራ ብግልፂ ዓሚሙ ኤርትራ ከም ቀንዲ ተዋሳኢት ናይቲ ኣብ ውሽጢ ኢትዮጵያ ተኸሲቱ ዘሎ ውጡር ኩነታትን ኣካሉን ንምግባሩ ብመደብ ይስራሓሉ ከም ዘሎ ገለ ተንተንቲ ይገልጹ ነዚ ጭብጢ ዘራጉድ ንኣብነት እቲ ኤርትራ ኢትዮጵያ ድኽምቲ ንምግባራ ትሰርሓላ ኢትዮጵያ ድማ ኣፍ ደገ ባሕሪ ንምርካብ ብወገና ትሰርሓላ ዝብል መልእኽቲ ዘለዎ ኣብዚ ሓፂር ግዜ ብክሪቲካል ትሬትስ ፕሮጀክት ዝተባህለ ኣሜሪካዊ ኢንስቲትዩት ዝወፀ ጸብጻብ እዩ ሓይልታት ኤርትራ ኣብ ውሽጢ ኢትዮጵያ ኣለዉ ንዝብል ክስታት ደጋጊሙ ዝነፀገ ሚኒስተር የማነ ኤርትራ ንክልል ትግራይ ኣመልኪቱ ዝወሃብ ናይ ሓሶት መግለፂታት ተወሳኺ ግርጭታት ንምጉህሃር ጉልባብ ንምግባር ዝዓለመ ከም ዝኾነን ደጋጊሙ ኣነፂሩሎ
سلام كبرات عزبتي نزي channel سبسكرايب قبروا شير قبروا لايك قبروا يغني لي إذا بي Ministry of Information of Eritrea أوتيوا ذهبوا مجلسي بتقرينيا ترجمة كتنجرنا لسأنحت نزيات ريواز اللهم بإنجليش دما نزي تمثل نزي بتقرينيا ترجموا موا مالتيو نداي زوم ندا قبركو قداماي كالاي سالساي رابعاي ندابله درجة بدرجة في أمونغو إرتران أمونغو إثيوبيان زي من سمع فتيرو زلو عند قدات انتاي مخانو ينقرنا له مالتيو أبدل علي كم تيتري وزلهم سراوي إرترا أمريك إثيوبيا ويرما كل تقراي الله نزبل كسي سراوي إرترا أبتي قبونا إرترا مريتين له مريت إرتران كم زلو يو دقلت زلو تقدامي تمالتيو أبزا خلا إتخاني تناي أمونغو منسي إثيوبيا أمونغو حوحات استقبرنا بريتوريا نبرة سممع إرترا ولا حدا قداسنة كم زي ولان أو ناوش هاجر نعوم زميل كاتمبر مس إرترا من مزرخ من نقدر كم زي بلو يو تقلت ذلو مبل كلايتي أم مبل سالسيتي خاني تي أمونغو خلتي حوحات تفتير زلو فللي إرترا نوع تدقيمات وخون عينت نقدر تقبر وخون عينت حسب كم زي بالله أي جلس الله مالتي أم مبل سالسيتي أما بالرابعة خاني تي بستفاد عليها ناي بفلاي تي بي ناي منجستي إثيوبيا كأي حباري ويد مع عصب زبل تقوم تزارب ولا دولة قد صار بروباغندا نسود ما تقندي نتي أمونغو إرتران أمونغو إثيوبيا نزلو دي مريدا كندي تنكي إذا ناي بحر مخانن نا إثيوبيا ناي مريت ناي مقبات دليت وش نابنت نعسب مالتيو مريت ناي مقبات ناي مدلاي شوهتا سقاب كندي لعلي لعل خم دخونن سدماني أمونغو ختيان هاجرات شكر فتيرو خم زلون يزلو مالتيو زيتا لذي نجات مسألة بتكرنيا استترجمت نزي channel سبسكرايب قبروا شير قبروا يغني لي ثانك يو فيري ماتش